ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። እዞም ሓይልታት ምክልኻል ኤርትራ ንህዝቢ ጉለምኻዳ ኣብዚ ዕምበባና ኣብዚ ሓጎስና ምሳና ክውዕሎ ኣለዎም ኢሎም። ሕጂ ግን ዘይበኣስ የለን፣ ዘይዕረቕ ሕሱም ከም ዝበሃል፣ ዕርቂ መጺኡ ኣሎ፣ ሰላም መጺኡ ኣሎ። ዛላምበሳየ፣ ዓደ ዓደየ። ከመይ ውዒልኩም? ህዝቢ ጉለምኻዳ እንቋዕ ደሓን መጻእኩም ክብል ይደሊ ብሽም ኣንበሰ ተገለባ ብሽም ሓይልታት ምክልኻል ኤርትራ። ኣነ ክብላ ደልየ ዘለኹ ናብዛ ጽብቕቲ ዕምበባ ዳስና ብምምጻኹም ሓጎስና ወሰን የብሉን። ብፍላይ ኣንበሰ ተገለባ ንበሃል ዓዲ ማለት እዩ። ቀጺለ ክብላ ደልየ ዘለኹ እዞም ሓይልታት ምክልኻል ኤርትራ ንህዝቢ ጉለምኻዳ ኣብዚ ዕምበባና ኣብዚ ሓጎስና ምሳና ክውዕሎ ኣለዎም ኢሎም ክንደይ ዘይተኣደነ ባጀት ኣውፂኦም ንዓና ከደስቱ ንዓና ከሕጉሱ ከምዚ ብምግባሮም ከዓ ሓጎሰይ ወሰን የብሉን። ሕጂ እውን ህዝቢ ጉለምኻዳ ክብል ደልየ ዘለኹ ዝሓለፈ ሓለፈ ጸሓፍ ዝተረፈ እዩ። ዝሓለፈ ይኣኽለና። ሕጂ ኸ ናበይ ኣንፈትና? ናብ ሰላም። ሕጂ ኸ ናበይ ኣንፈትና? ናብ ለምለም። ሕጂ ኸ ናበይ ኣንፈትና? ናብ ህንጻ ይኹን ጸሎትና ወይ ከዓ ተስፋና። እዚኣ እንዳበልኩ ዘረባ ይዓጽብ። ዓወት ንሓፋሽ። መን መን ምዃንና ዛላምበሳ ምምሕዳር፣ ከባቢ ነጋዕ ጥርቀን ምምሕዳር፣ ኣዲስ ኣለም፣ ኣዲስ ተስፋ፣ ብዙሓት ጣብያታት ናይ ጉለምኻዳ ብትግራይ ምምሕዳር ዝመሓደራ እየን ኣብዚ መፂአን ዘለዋ። ነዚ ነገር እዚ ግን ኩለን ብሃንቀውታ ብዓብዪ ሓጎስ እየን ተቐቢለንኣ ዘለዋ እሞ ነዚ ሙሉእ ይኹን። ክቡራት መራሕቲ ሰራዊት፣ ኩሉ ናይዚ ከባቢ ህዝቢ ዝገበረልና ምቅብባል፣ ፈረሰኛ ይኹን ደቂ ተነስትዮ፣ ብዝያዳ ደቂ ተነስትዮ፣ እዚ ማሰይ ንቲ ህዝቢ ሰዋትክንን ደቅኽን ስለ ዝኾነ ንሰላም እዚ ርኢኽን ዝገበርክናልና ኣቀባባል ንሕና ዝያዳ ብጣዕሚ ዓብዪ ሓጎስና ዝገበርና ዝረኸብና። ዝኾነ ይኹን ግን ኣነ ሕጂ ሕፅር ኣቢለ ክብል ዝኽእል ስርናይ ዝኾንና ሰባት መን ይፈልየና? ክርዳድ ጥራሕ እዮም ዝፍለዩ። ክርዳድ ጥራሕ ሰላም ስለ ዘይደልይዋ ሰይጣውንቲ ስለ ዝኾኑ ክርዳድ ጥራሕ ይለዩ። ሰላም ንደሊ ንሕና ግን መን ይፈልየና? ንኣናስ ሓንቲ ባህሊ፣ ሓንቲ ክብሪ፣ ሓንቲ ሃይማኖት፣ ኣብ ሓንቲ ንቕበር፣ ሓንቲ ደም፣ ናይ ሓንቲ ማህፀን፣ ንሓንቲ መቕዋዕቲ ስለ ዝኾንና መን ይፈልየና? ዕልል በላ ደቂ ኣንስትዮ። ዝኾነ ይኹን ግን ንሕና ብእውነት ዝተገበረልና ክብሪ እምበኣር ንሕና ብሓቂ እቲ ዝዓደምኩምና ኢና ነመስግን። ዝኸበርኩም ህዝቢ ጉለምኻዳ ብሓፈሻ፣ ህዝቢ ዛላምበሳን ከባቢኡን ከዓ ብፍላይ፣ ዝኸበርኩም ህዝቢ ኣንበስተ ገለባ፣ ሎሚ ተኣኪብናሉ ዘለና መዓልቲ ብኣጋጣሚ መበል 34 ዓመት ናጽነት ኤርትራ እኳ እንተኾነ፣ ብቀዳማይ ብርጌድ ክፍለ ሰራዊት 27 ተዳለወ ግብጃ እኳ እንተኾነ፣ ሎሚ ግን ድርብ ሓጎስ እዩ። እቲ ድርብ ሓጎስ ዘብሎ፣ እቲ ኩሉ ግዜ እነብዕሎ ንናጽነትና እንህቦ ክብሪ ክኸውን እንከሎ፣ እቲ ካልኣይ ከኣ ንመጀመርያ ግዜ ዝነበረና ስክፍታታት ናይ ጽልኢ ተቐንጢጡ፣ ክልቲኡ ህዝብታት፣ ኣሕዋት ህዝብታት ጉለምኻዳን ኣንበስተ ገለባን ብሓባር ክውዕል ከሎ፣ ካብ ዝዓቢ ሓጎስ፣ ካብ ዝዓቢ ሓጎስና ምግላጽ ካብ ምስኖት ደረጃ በጺሕናሉ ዘለና ሓጎስ ዝዓቢ ነገር የለን። ስለዚ ክቡራት ኣጋይሽና፣ ክቡራት ህዝቢ ህዝቢ ጉሎ መኻዳ እንኳዕ ብደሓን መጻእኹም። ነዚ ዝፈጠረ መንግስቲ ኤርትራ፣ ነዚ ናይ ክልቲኡ ኣሕዋት ህዝብታት ምትሕቑቋፍ ዝፈጠረ መንግስቲ ኤርትራ ከኣ ክብሪ ይሰማዓዮ። ነዚ ዘተሓባበሩ ዝምልከቶም ኣካላት እውን ክብርን ምስጋናን ይብጻሓዮም። ብምቕጻል፣ ሰላም ሰፊሕ እዩ፣ ጽልኢ ግን ጸቢብ እዩ። ካብ ሰላም ዝሰፍሕ ነገር የለን። እዚ ህንጻ እዚ ከኣ ናይ ዝተፈላለዩ እዋናት ዝመጹ ዝፍጠሩ ነበሩ ጸገማት ግዳይ እናኾነ ጸኒሑ ናይ ክልቲኡ ህዝብታት ኣብ ደቡብ ስለ ንነብር ዘለና ብወገን ጉሎ መኻዳ ይኹን ብወገን ኣንበሰ ገለባ ግዳይ ናይ ዝመጽእ ዝጸንሐ ሳዕቤናት እናኾንና ጸኒሕና ኢና። ሕጂ ግን ዘይበኣስ የለን፣ ዘይዕረቕ ሕሱም ከም ዝበሃል ዕርቂ መጺኡ ኣሎ፣ ሰላም መጺኡ ኣሎ። ነዚ ሰላም እዚ፣ ነዚ ዕርቂ እዚ፣ ነዚ ምትሕውዋስ እዚ፣ ነዚ ሓድነት እዚ ኩልና ክንቃለሰሉን ካብ ዘለዎ ደረጃ ናብ ዝለዓለ ደረጃ ከጉላዕልዕ ከም ዘሎ ክንገብርን ናይ ኩልና ሓላፍነት እዩ። ስለዚ እንኳዕ ደስ በለና፣ እንኳዕ ደስ በለኩም፣ እንኳዕ ደሓን መጻኹም። በዚ ኣጋጣሚ እዚ መንግስትና ከኣ ዓድኹም እዩ፣ ሃገርኩም እዩ ኤርትራ፣ ከም ድሌትኩም ተንቀሳቐሱ፣ ከም ድሌትኩም ሰላም ፍጠሩ፣ ከም ድሌትኩም ተሓጓጎሱ፣ ተሓዋወሱ፣ ዘለኩም ዝምድናን ሕውነትን ፍቕርን ቀጽልዎ ይብለና ስለ ዘሎ፣ ነዚኣ ነዕብያ። የቐንየለይ ዝተዋህበኒ ክብሪ። የቐንየልና ኣመሓዳሪ ከባቢ ኣንበሰተ ገለባ ኣቶ ነጋሲ መሓሪ። ጽቡቕ። ነዚ ንሕናሲ ዘረባ ኣይንኽእልን፣ ግን እንተ ተሓጒስካ ኸኣ ክትዛረብ ግድን እዩ። ታሕጓስ ዘዛርበካ ስለ ዝኾነ፣ ብታሕጓስ ኢና ንዛረብ ዘለና እምበር ዘረባ ችሎታ የብልናን። ስለዚ ግን እንታይ ይመስለኩም? ንሕና መዋስብትን መቓብርትን ሓደ ዓዲ ከም ዝነበርና ዝፍለጥ እዩ። እዚ ንማንም ነገር ዘይስወር ሰብ ዘረባ ስለ ዝኾነ፣ ሕዚ ግን ኣነ ክብል ዝደለኹ፣ እንቋዕ ነዚ የብቅዓና ጎይታና መድሓኒትና ኢየሱስ ክርስቶስ ክብል እየ። ስለዚ ግን እንታይ እዩ? ተሓጒስና ኸዓ ንሕና ኸዓ ምሉእ ሰላምን ምሉእ ቅሳነትን ይግበረልና። እዚ ተሓጒስና ኣለና። ከምዚ ጌርና ኸዓ ኩልና ዘለና ኣብ ኣውልድ ኣብዚ እኮ ንሕና ክንደይ ዓመት ተፋላሊና ኣብዚ እኒሀው ክንደይ ርኢናዮም ዘይንፈልጥ ይህልዉ ዶ ይሞቱ ዶ ንብሎም ነበርና ኣሕዋትና። ወይ ንሳቶም ከዓ ሞይቶም ዶ ኣለዉ ዝብሉና ዝነበሩ ሰባት ተራኺብና ማለት እዩ። ስለዚ ኣነ ዘዛርበኒ ዘሎ ታሕጓስ እዩ እምበር ችሎታ የብለይን። ስለዚ ግን ተተሓጒስና ክንዛረብ ግድን ስለ ዝኾነ ኩልና ከዓ ኣሕዋት መቓብርቲ መዳባብስቲ ስለ ዝነበርና ማንም ሰብ ዝፈልጦ ስለ ዝኾነ ግደፍ ገለባስ ክሳዕ ምሉእ፣ ኣነ ንባዕለይ ዝዓበኹሉ ኣስመራ እዩ። ካብ መወለደይ ማለት ቆልዓ 12 ዓመት ከ ኣስመራ ዓብየ። ስለዚ ዓድና ስለ ዝኾነ ንሕና ከዓ ካብቲ ናይ ቀደም ዝነበረ ሰላም እንቋዕ ፈጠረልና፣ እንቋዕ ዘርአና፣ እንቋዕ ከዓ ሰላም ጎይታና መድሓኒና ኢየሱስ ክርስቶስ ሰላም ገበረልና ክብል ስለ ዝደለኹ እየ። ዛላምበሳየ፣ ዓደይ ዓደየ፣ ከለምባምበየ፣ ዓደይ ዓደየ፣ ኣኮለግዛየ፣ ኣበይ ዓደየ።